ኣብ ማሕበራውን ፍቕራውን ርክባት ዕዉት ንኽትከውን ዝሕግዙ ነጥብታት። ዝወደይ ደጊምስ ተመርዖ እምበር ዓርኪ ኣላትካ ድያ? ጉዕጸጸጽ። እዛ ጓለይ ደጊም ክንዲ ሰብ ኮንኪ ኢኺ። ዝተረፈ ነገር እንተልዩ መርዓ እዩ። እንታይ ትሓስቢ ኣለኺ? ገለ ዝሓረኽዮ ወዲ እንተልዩ ጽቡቕ። ኣነሲ ዝኾነ ዝሓዝክዎ ሰብ የብለይን ትብሊ እንተኾንኪ ድማ ፈታውን ደላይን ካብ ምሕታት ዓዲ ኣይወዓለን። ሕሰብሉ እዛ ጓለይ። ግዜ ከይከደ ሓዲኡ ክንገብር። ከምዚ እናበሉ ወለዲ ይኹኑ ፈተውቲ ነቲ ኣብ ህይወት ዘይተርፍ ነገር ንእግረ መንገዶም ኣዘኻኽር የብሉኻ። ወለድና ናይ ሎሚ መንእሰያት ኩሉ ባዕሎም እዮም ክውድእዎ ዝደልዩ። ኣየ ግዜ ተቐያያሪ፣ ንግዜ ዘምጽኦ እንታይ ዝበሃል ኮይኑ ዝብል ርድኢት ስለ ዘለዎም ሒዙ ይኸውን እዩ፣ ሒዛ ትኸውን እምበር ዝብል እዩ እምነቶም። ከምቲ ግዜ ዝእዝዞ፣ ከምቲ ወለዲ እውን ድሮ ከም ርዱእ ዝወስድዎ ዛዕባ መንእሰያት ኣይሓስኩን ክንብል ኣይንመርጽን። ባዕልኹም መጻምድቲ ኣምጽኡለይ ክንብል እውን ኣይንደፍርን። ምኽንያቱ እቲ ብሰበሰብ ዝመጸና፣ እቲ ዘይመረጽናዮ ዘይመረጸና መጻምድቲ ቀጻልነቱን ዕግበቱን ስለ ዘጠራጥረና ክንኣትዎ ኣይንደልን። እዚ ዘመናዊ ግዜ እውን ድሮ ካልእ ርድኢታት ሒዝና እዩ ዝጸንሕ። እቲ ዝበለጸ ነገር ምስ ጽቡቕ ጌርካ ዝፈለጥካዮ ዝፈለጠካን ክኸውን ኣለዎ ዝብል ሓፈሻውን እዋናውን ርድኢት ነማዕብልን ንኣምነሉን። እቲ ጉዳይ ከምዚ እንተ ደኣ ኮይኑ፣ ኩሉ ነገር ኣባና ወዲቑ ኣሎ ማለት እዩ። መንእሰያት ንህይወትና ምሉእ ብምሉእ ባዕልና ከነማእዝና ዓቢ ሓላፍነት ተሰኪምና ኣሎና። እሞኸ ድልዋት ዲና? ንኹሉ ኣብ ግምት ብምእታው ብድሌትና ክንምራሕ እቲ ዝሓሸ ስለ ዝኾነ ንመርጾ ኢና። ግን ምርጫን ድሌትን በይኑ ከስርሓና ይኽእል ዶ? ቀሊል ጉዳይ ዲኸ? ደረጃ ኣተሓሳስባናን ድሌትናን ይመጣጠን ዶ? ንድሕሪት ንገለ ዓመታት ምልስ ምስ እንብል፣ ጉዳይ መብስቦ ንመንእሰያት ዝምልከት ኣይነበረን። ዋላ እኳ ብሓፈሻ ኣብ ገለ ሕብረተሰብ መንእሰያት ፍቓደኛታት ምዃኖም ስሕት ኢልካ ዝሕተት እንተነበረ፣ ክንድቲ ናጽነት ዝህብ ኣይነበረን። ጎበዝ ይኹን ጎርዞ ጉዕጽጽጽ ካብ ምባል ካልእ በዳሂ ርእይቶ ኣየስምዑን። ወለድና ድማ ነዚ ከም ሕራይ ስለ ዝወስድዎ ጉዳዮም የጻፍፉ። ኣብቲ ግዜ ወዲ ይኹን ጓል ጸቕጢ ናይ መውስቦ ኣይነበሮምን። ይደንግዩ ይቐልጥፉ፣ እንተ ብፈተውቲ እንተስ ብቤተሰብ ከም ዝምርዓዉ እዮም ዝፈልጡ። እቲ ሓላፍነት ኣብ ስድራን መቕርብን እምበር ኣብኦም ዝምርኮስ ኣይነበረን። ኣብዚ ግዜ ግን ከምዚ ዝተገልጸ ኩሉ ነገር ብምርጫና ኣብ እንግድዓ መንእሰይ ወዲቑ ይርከብ። እንተ ብኣፍልጦ እንተ ብግዴታ፣ እቲ ዝሰማማዓናን ዝርድኣናን ምምራጽ ይቕጽል እኳ እንተሃለወ፣ ግዳይ ናይዚ ዘመናዊ ሓሳብ ዝኾንና መንእሰያት ግን ኣዚና ብዙሓት ኢና። ግዳያት ስለ ዝኾንና ናብቲ ናይ ቀደም ንመለስ ኣይብልን'የ። ኣብዚ ጉዳይ ኣድማዕቲ ምእንቲ ክንከውን ክንፈልጦን ክንነቕሓሉን ዘለና ስነ ሓሳብ ግን ኣሎ። ከምቲ ኣድቂቕካ ዝመተርካዮ ኣይሓንቕ፣ ሓሲብካን መርሚርካን ዝፈጸምካዮ ድማ ኣይሓንቕ ዝበሃል፣ ብዝኣመንካሉ ምኻድ ጽቡቕ ሓሳብ እዩ። ግን ብኸመይ ኣገባብ? ነዚ ዘመናዊ ሓሳብከ ድልዋት ዲና? ብዛዕባ እዚ ጉዳይ ምስ ብዙሓት ደቂ ተባዕትዮን ደቂ ኣንስትዮን መንእሰያት ኣዕሊለ ኣለኹ። ነቲ ባዕልኻ ናይ ምምራጽን ምውሳንን ናጽነት ይድግፍዎ እዮም። ኣብ ምምራጽን ምውሳንን ከም ዝሽገሩ ግን ኣይሓብኡን። ከምዚ እንተኾይኑ ገለ ነገር ጎዲልና ኣሎ ማለት እዩ። ኩሉ ነገር ዘጠናቐቐ እኹል መንእሰይ ብዛዕባ እዚ ኣርእስቲ ብምልዓል፣ ሎምስ ተመርዖ እምበር፣ ድሕሪ ሕጂ እንታይ ተሪፉካ ክኸውን ኢሉ እዩ ትብሎ ገለ ስምዒታት ንኽትፈልጥ። ደስ ዝብለኒ ወይ ደስ ትብለኒ ኣይረኸብኩን፣ ናበይ ተሃዊኸ የርክበሉ እየ ዝብል ካብ ክሳድ ንላዕሊ መልሲ እሰምዕ። ናይ ውሽጥኻ ኣብ ውሽጥኻ ጌርካ ዝመስል ትምልስ፣ እቲ ሓቂ ግን ካልእ እዩ። እዚ ዛዕባ ንብዙሕ ሰብ ኣብ ጸቕጢ ዘእተወ እዩ። ምኽንያቱ ካብቲ ናይ ቀደም ኣገባብ ልምዳዊ ወይ ባህላዊ መውስቦ ወጺና ብዘመናዊ ጽልዋ ተዓብሊልና ኣሎና። ኣይጽላእን እዩ። እቲ ጸገም ግን ኣፍልጦን ርድኢታትናን ምስቲ ዝጸልወና ዘሎ ዘመናዊ ስነ ሓሳብ ኣይተሳነየን። ኣብዚ ኣጋጣሚ ድሌታትናን ተግባራውነትናን ተፈላልዮም ብዙሕ ሰብ ኣብ ሓዲግ ከም ዝርከብ ገይሮም እዮም። እቲ ጸገም ድማ ሓደ ናይ ምብህሃል ልምዲ ዘይምህላው። ብመሰረት ጽልዋ ባህልና ናይ ምብህሃል ስልጣነ ኣይጸንሓናን። እንተ ነይሩ ድማ ሓደ ግዜ ተበቲኹ ክኸውን ኣለዎ። ናይ ምብህሃል ልምዲ እንተ ዘየማዕቢልና ድማ ምስ ንደልዮም ሰባት ተራኺብና ብኽፉት መንፈስ ናይ ምዝርራብን ሓሳባትካን ድሌታትካን ናይ ምግላጽን ሕጽረት የጋጥመና እሞ እንተ ብቐጥታ እንተ ብተዘዋዋሪ ክንብሎ ዝደለና ከነመሓላልፎ ኣይንኽእልን። ምስ ሰባት ኣዕሊልናን ከም ዘዕልሉ ጌርናን ሓሳባት ክንፈልጥ፣ ሓሳባትናን ድሌታትናን ከም ዝፍለጥ ክንገብር ንጽገም። ንፍቕሪ ይኹን ንኻልእ ምሕዝነታዊ ምርጫ ድማ ገለ ነገር ክትሰምዕ፣ ክትዕዘብ፣ ከተስተማቕር፣ ክትምሰጥ ኣለካ። ኩሉ ኣብ ውሽጢ እንተተኸዲኑ ግን ዘለና ጽባቐን ልቦናን መን ክፈልጦ ይኽእል? ከምቲ ጌና ዘይተዳህሰሰ ክቡር ማዕድን ዝሓዘ መሬት ድማ ውሽጥና ከይተፈተሸ ግዜ ይሓልፈና። ክልተ፣ ምሳና ዝዓበየ ልምዲ። ኣብ ሓደ ብዝተፈላለዩ ክብርታትን ልምድታትን ዝተማእዘነ ሕብረተሰብ ክነብር ዝጸንሐ መንእሰይ ሃንደበት ምቕያር ይኸብዶ። ብትግሃት ሓሳባቱ ምግላጽ ኣይኽእሎን። ንኹሉ ነገር ኣብ ውሽጡ ዓቢጥዎ ስቕ ይመርጽ። ከካፍሎ ንዝደለዮ ነገር ወይ ጠቕሊሉ ይገድፎ ወይ ድማ ግዜ ምስ ወሰደ፣ ዕድላት ምስ ተቐያየረ ይዛረበሉ። ወይ ከኣ ጠቕሊሉ ስቕ ይመርጽ። ዝደለዮ ነገር ብገለ ዱብ ክብሎ ይጽበ ወይ ትጽበ። ሰለስተ፣ ጉድለት ርእሰ ተኣማንነት። ርእሰ ተኣማንነት ዘይምህላው ክትብሎን ክትገብሮን ትሓስብ ብፍርሕን ብጥርጣረን ትርእዮ። ከምዚ ደኣ ከይከውን፣ ከምዚ ከምዚ ደኣ ከይብለኒ ወይ ከይትብለኒ፣ ዘይተደልየ ኣጉል ሓሳብ ብምሕሳብ ሰንፈላል ትኸውን። ውሽጥኻ ድማ ድሌታቱ ስኢኑ ኣደዳ ጸቕጢ ይኸውን። ፍርሕን ዘይምቹእነትን እውን ይስምዓካ። ኣርባዕተ፣ ነብሰ ምትሓት። ነብስኻ ተትሕት እንተኾይንካ፣ ኣነ ንዓኣ እበቅዕ እኸውን ዶ? ኣነ ንዕኡ እበቅዕ ድየ? ብኹልንትናይ መዘኑ ኣይኮንኩን። ንሱ ወይ ንሳ ኣረኣእይኡ ከምዚን ከምዚን እዩ። ከምዚ ዓይነት ጠባይ ዘለዎ እውን ይመስል። ጌና ብዛዕባ እቲ ሰብ ንጹር ሓበሬታ ከይረኸብና፣ ሰኣን ቅርብ ኢልካ ምፍላጥ ዝመስለና ንውስን። ውጽኢቱ ድማ ክሳራ ይኸውን። ሓሙሽተ፣ ሰኣን ልሳን። መን ይፈልጥ? እቲ ዝበሃግናዮ ንሱ እውን ይብህገና ይኸውን። ፍቑራት ናይ ቅድሚ ሌላኦም ከዕልሉ እንከለዉ፣ ኣነ እኮ ቅድሚ ሌላና ብማዕዶ ክርእየኪ እንከለኹ ሕምም እየ ዝብለልኪ ነይረ። ኣነኸ፣ እውይ ዝወድስ ደስ ክብለካ እናበልኩ ከምዚ ዘይተገደስኩ መሲለ ብጎንኻ ሕልፍ ሕልፍ ምባል የብዝሕ ነይረ። ከምዚን ነዚ ዝመስልን እዩ እቲ ሓቂ። ሳላ ሓዲኦም ዝደፈረ ግን ክራኸቡ፣ ክበሃሃሉ፣ ክፋቐሩ ክኢሎም። ሽዱሽተ፣ ኣይፋል። ትብዓትና ኣኻኺብና ደስ ንዝበለና ምልምል መንእሰይ ወይ ድማ ደስ ንዝበለትና ቆንጆ ንፍቕሪ ንሓትት እሞ፣ እቲ መልሲ ኣወንታ እንተኾይኑ ብሓጎስ ፍንጭሕ ንብል። እወ ዘሐጉስ እዩ። እቲ መልሲ ኣሉታዊ ኣይፋል ምስ ዝኸውን ግን ምቕባል ንስእኖ። እዚ ከም ዘሎ ኣቐዲምና ስለ ነስተውዕል ከኣ ኣይፋል ንኸይንበሃል ንፈርሕ። ድሌታትና ካብ ምሕታት ድማ ንቑጠብ። እንታይ እዩ እቲ ጸገም? ኣይፋል ምባል ብኣወንታዊ ጎኑ ኢና ክንርእዮ ዘለና። ምኽንያቱ እቲ ዘይደልየና ብዓንተቦ ብዘይ ዝኾነ ክሳራ ውሳኔኡ ኣፍሊጥና ኣሎ ማለት እዩ። ንሕና እውን እኮ ተሓቲትና ንኸውን ኢና፣ ወይ ድማ ብግዜና ክንሕተት ኢና። ኣብ ዘይንደልዮ ነገር ከም ዘይንኣቱ ግን ርዱእ ነገር እዩ። ስለዚ ኣቕሊልና ምርኣይ ከድልየና እዩ። ኣይፋል ስለ ዝተባሃልና ከም ዝተረታዕና ወይ ከም ዝተጸፋዕና ጌርና ንወስዶ እንተ ደኣ ኮይንና ከኣ እሞ ጌና ንሕቶን ርእይቶን እውን ብቑዓት ኣይኮናን ማለት እዩ። ስለዚ ምስዛ ሰጓሚት ዓለምን ሓሳባታን ንኽንግስግስ ክንሽገር ኢና። እውይ፣ እዚ ወዲ እዚ ንዓይ ከጸልለኒ እዩ፣ ክፈትዎ መዓት እየ። እሞ ሲንግል ምዃኑ ኣረጋጊጽኪ ዘይትሓትዮ? ወይ ድማ ብገለ መንገዲ ተላለዮ እሞ ነጸብራቕ ፍቕሪ ኣርእዮ። ብቐዳማይ ብሓደ ዓርኩ ተላሊና እንዲና፣ ግን ከም ዘስተውዓልኩሉስ ኣባይ ዝኾነ ተምሳጥ ዘለዎ ኣይመስለንን። ናይ መብዛሕትና ሓሳባት ነዚኦም እዮም ዝመስሉ። ኣብ ዝኾነ ነገር ከይበጻሕና ባዕላዊ ፍርዲ ንህብ። ባዕላዊ ፍርዲ ክንህብ ዘገድደና ምኽንያት ከኣ ነቲ ኣብ ላዕሊ ዘሎ ዝርዝር ክንበቕዖ ስለ ዘይከኣልና እዩ። ስለዚ ምስ ዘመናዊ ስነ ሓሳብ ክንከይድ ካብ መረጽና፣ ምርጫናን ድሌታትናን ምእንቲ ኣብ ተግባር ክሰርሑልና ናይ ምብህሃልን ምቅርራብን ዓቕምና ከነማዕብሎ ኣለና። ክፉትነትን ናጽነትን ክህልወና እውን ክንግደድ ኢና። ብዘይ እዞም ዝተጠቕሱ ወላ ሓንቲ ክንገብር ኣይንኽእልን። ሸውዓተ፣ ናይ ባህሪ ለውጢ ምምዕባል። ኣብ ዝሃለኻ ሃሉ፣ ኣብ ውሽጢ ዘዕበየካ ከባብን ሃገርን ይኹን ኣብ ወጻኢ ሃገር፣ ናይ ባህሪ ለውጢ ክትገብር እንተዘይክኢልካ፣ ካብ ኩሉ ክትተርፍ ባህርያዊ እዩ። ንሓደ ነገር ክትመስል ወይ ክትከውን ስለ ዝደለኻ፣ ቀልጢፍካ ኣይትኾኖን ኢኻ። ባህልኻን ብዝተፈላለዩ ጽልዋታት ዝተቓነየ ባህርኻን ኣየፍቅድን እዩ። እሞ ኸ ደኣ? ናይዚ መፍትሒ ኣዝዩ ቀሊል እዩ። ንፉዕ ናይ ርክባትን ምብህሃልን ሰብ ክትከውን እንተደሊኻ ወይ እንተደሊኺ፣ ርእሰ ተኣማንነትካ ኣዕብይ። ምስ ብባህሪኦም ክፉታት ዝኾኑ ሰባት ልገብ። ባህሪ ሰባት ብንጹር ክትፈልጥ፣ ኣብ ዝተፈላለዩ መርበባትን መጻሕፍትን ዘለዉ ሓሳባት ፈትሽ። ብዓቢኡ ኸኣ ህይወትን ኣተሓሳስባ ሰባትን ኣብ ሓደ ደው ከም ዘይብል እመን። ኩሉ ግዜ ኣወንታዊ ኣረኣእያ ክህልወና ተመራጺ እዩ። ብተወሳኺ፣ ተባዕታዊ ባህሪ እንታይ ይመስል? ኣንስታዊ ባህሪኸ? ነዚታት ፈላሊና ክንፈልጦ እንተኽኢልና፣ ኩሉ ነገር ክፈኩሰልና እዩ። እቶም ኣዝዮም ዝኸብዱና ደቂ ተባዕትዮ ከምቲ ንሓስቦም ኣይኮኑን። እተን ኣዝየን ዘይትንከፋ ዝመስላ ደቂ ኣንስትዮ እውን ከምቲ ኣብ ውሽጥና ዘሎ ርድኢት ኣይኮናን። እቲ ዘገርም ነገር ንሶም እውን ብኣና ከምኡ እዮም። ከዕልሉናን ክላለዩናን ይደልዩ እሞ፣ ከምቲ ንዓና ዝኸብዱና፣ ንሕና ኸኣ ንኸብዶም። ክኽሰብ ዝግብኦ ዓቢ ጸጋ ድማ ዓዲ ይውዕል። ዘገርም እዩ። ንሕና ብኦኦም ንሳቶም ብኣና። ናይ ኩላትና ድሌት ግን ሓደ ምዃኑ እዩ። ኩላትና ምስ ሰባት ክንበሃሃልን ብኡ ኣቢልና ኣብ ምርጫና ከነእትዎምን እዩ ድሌትና። ቀልጢፍና ክንቅየርን ግዜና ክንጥቀመሉን እንተደሊና፣ ምስ ብገለ ሓገዝን ባህርን ተደጊፎም ውሽጦም ናጽነት ዝረኸቡ ኣብነት ዝኾኑና ሰባት ንልገብ። ብባህርና ተጸለውቲ ስለ ዝኾንና፣ ቀልጢፍና ክንቅየር ንኽእል ኢና። ንምብህሃልና ከማዕብሉ ዝኽእሉ ጽሑፋት ብብዝሒ እንተተወኪስና ኸኣ፣ ኩሉ ነገር ቀለለ። ናይ ህይወትና ጉዳይ ስለ ዝኾነ፣ ግዜ ክንወስደሉ የብልናን። ኣብ ህይወት ሕጉሳትን ዕዉታትን ክንከውን ኣተሓሳስባና ንቐይር። ንጥዑይ ኣረኣእያን ኣተሓሳስባን ዘለዎ ሰብ ኩሉ እዩ ዝደልዮ። ስለዚ ተደለይትን ተሃረፍትን፣ ተፈቀርትን ተናፈቕትን ክንከውን ንቑሓትን ጥዑማትን ንኹን። ንዓይ ዝበሎ ናብ ዝኸዶ የብሉን ብምባል ኣብ ዘየተኣማምን ኣጉል መስመር ኣይንጽናሕ። ብፍላይ ደቂ ኣንስትዮ እቲ ዝጸንሐ ካብ ኣደ ዝተወርሰ ባህሪ ስለ ዝሕዘን ድሌታተን ናይ ምግላጽ ስጉምቲ ኣይግድን እዩ ዘሎ። ንሳተን ንኽሕተታ ድሉዋት ክኾና፣ ኣወዳት ድማ ክንሓትቱ እዩ ትጽቢተን። ኣለዋ ኸኣ ብዙሓት ዝመስለንን ዝደልይኦን ዝገልጻ። ነዘን ገስገስቲ ንጎኒ ገዲፍና፣ ብዛዕባተን ሰኣን ምብህሃልን ሰኣን ርእይቶአን ምግላጽን ሰኣን ፍቕረን ምንጋርን ድሕሪት ዝተርፋ ክንዛረብ። እውይ፣ እዚ ወዲ ክፍትወካ፣ ደፊረ ዶ ኸኣ ኣፍቂረካ ኣለኹ ክብሎ? ከምኡ እንተ ጌርኪ ኸኣ እሞ ቤላ፣ ንሱ እውን ንዓኺ ዘናሕስየልኪ ኣይመስለንን። እንተ ብቐጥታ እንተ ብተዘዋዋሪ ንገርዮ። እንድዒ ጓለይ፣ ምስ ኣዕሩኽቱ ኮይኑ ደኣ መሳዕ ከይገብረኒ እምበር። ክሳብ ዝውስና ግዜ ይወስዳ እሞ፣ ኩነታት ከኣ ይቀያየር። ኣጉል እምነትን ስንኩፍ ኣተሓሳስባን ንድሕሪት ይጎተን። እቲ ነገር ቀሊል እንከሎ ስለምንታይ ዝኸብደና ዘገርም እዩ። እወ፣ ወዲ ሰብ ብባህሪኡ ኣይደፈርን እዩ። ርዝን ክብድ ይብለካ። ግን ንፍቕሪ ንጽቡቕ ነገር ምዕዳም እንታይ ጸገም ኣለዎ? መሓዛና ክኸውን ከም ዝደለናዮ ጌርና እውን እኮ ክንቀራረቦ ንኽእል ኢና። ሽዑ ብኡ ኣቢልና ፍቕርናን መሳጢ ባህርያትናን ነንጸባርቐሉ። ክንምስጦ ወይ ክንምስጣ ድማ ባህርያዊ እዩ። ኣታ ወዲ፣ እዚ ምሕዝነትና የጠራጥረኒ ኣሎ። የፍቅረካ ኣለኹ መስለኒ ክንብሎ እኮ ንኽእል ኢና። ናይ ምብህሃል ሓይልን ልምድን እንተ ኣማዕቢልና፣ ዋላ ሓደ ዘሸግር ነገር ኣይክህሉን እዩ። ከምዚ ኣይኮናን ወይ ኣይንኽእሎን ኢና ኣይኮንኩን ዝብል ዘለኹ። ኣብዚ ዛዕባ ብዙሓት ዕዉታት ኣለና። ዋላ እቶም ውሑዳት ንሓደ ቀሊል ነገር ሰኣን ንእሽቶ ናይ ባህሪ ለውጢ ምግባር ካብ ብዙሕ ረብሓታት ክንተርፍ እንከለና ኣይወሓጠልካን እዩ። ስለዚ ንደልዮ ንኽንረክብ ናይ ባህሪ ለውጢ ክንገብር ሜላታት ከነማዕብል እዩ ዘለና። ብኻልእ ኣርእስቲ ክሳብ ንራኸብ ሰላም ቅነ። እቶም ኣብዚ ዛዕባ ዕዉታት ዝኾንኩም ሰባት ከኣ ተወሳኺ ምኽርኹም ኣገዳሲ እዩ።